መልእኽቲ ናብ መተዓቢተይ። ብይርጋለም ፍስሃ። እዛ መተዓቢተይ ትብል ቃል ሓንቲያ፣ ግን ብዙሕ ዝርዝራት ተጠቓልል እያ። መጻውተይ፣ መማህርተይ፣ ዓርከ መዘናይ ናይ ዝብሉ ዝርዝራት ዋና እያ። ንዓይን ንዓኻን ከኣ ግርም ጌራ ትገልጸና እያ። እምበኣር ንሕሉፍ እናዘከርና፣ ንህልው እናዳህሰስና ከነዋግዕ ደልየ ኣለኹ። ከመይ ኣለኻ ይብለካነ። ከመይ ከም ዘለኻ ርእየካ ኣለኹ። ኣይትጽበን ደኣ ኢኻ እምበር፣ ሰላም ክትህሉ ዓቢ ተስፋ ኣለኒ ክብለካ እውን ኣይመጸለይን እዩ። ተማዊተ፣ ተጻጊመ፣ ስምዒተይ ተቖጻጺረ፣ ክኢለ ተባሂለ እንተኢለካ ግን ኣይትእመኖ። ሓሶት እዩ። እቲ ብዛዕባኻ ኣብ ልበይ ዘሎ፣ እዚ ድሒረ ዝብሎ እዩ። ደብዳቤ ኣይኮነን። ኣግርሞተይ ዝሓዘ ተራ መልእኽቲ እዩ። ወርሒ መስከረም እንዲና ኸኣ ዘለና። ከይዘከርካኒ ኣይተርፍን ኢኻ ኢለ ግምት። ኣብ ናይ ኤርትራውያን መራኸቢ ብዙሃን ብተደጋጋሚ ብዛዕባ እሱራት ክዝረብ ምስ ጀመረ፣ እቲ ቀዳማይ ናብ ዝኽርኻ ዝመጽእ ኣነ ዝኸውን ኢለ ሓስብ። ኣነ እንተዘይኮይነ ኸኣ ኣቦ እዩ። ብዘይፍታውካ፣ ብዘይትቆጻጸሮ ሓይሊ ዝኸውን እኳ እንተኾነ፣ ከምኡ ክኸውን ግን ኣዝዩ ብዙሕ ምኽንያታት ኣለካ። ካብ ብቆልዑትና መተዓቢት ኢና እሞ፣ ኣነ ብዛዕባኻ፣ ንስኻ ድማ ብዛዕባይ ዘይንፈልጦ የሎን። ስለዚ ኸኣ ኣብ መንገዲ ስደትና፣ ብዛዕባ ገዛና፣ ብፍላይ እኳ ብምኽንያት ማእሰርቲ ኣቦይ ኣዚኻ ጉህይ ምዃንካ ብዙሕ ግዜ ትነግረኒ ነይርካ ኢኻ። ይትረፍ ንስኻ ማንም ሰማዒ ክብሎ ዝኽእል እዩ ዝነበረ እሞ፣ ኣነ እውን ናይ ልብኻ ምዃኑ ይኣምን ነይረ። ማእሰርቲ ኣቦይ ንጾረይ ማዕረ ክንደይ ከም ዘኽበዶ ክሳብ ዝዝርዝረልካ ከይተጸበኻ፣ ባዕልኻ ሓደ ብሓደ ዝርዝር ትውዕሎ ነይርካ። ክውሕጦ፣ ክኽእሎ፣ ክጸሮ ይደሊ እኳ እንተነበርኩ፣ እቲ ሓቂ ግን ንሱ እዩ። ወይ እኳ ካብ ሊብያ ናብ ጥልያን ኣብ ምስጋርና ብኣግኡ ገንዘብ ክለኣኸለይ ስለ ዘይከኣለ፣ ካባኻን ካብ ብዙሓት መጓዓዝትናን ምስ ተረፍኩ፣ ክብደት ስምዒትካ ካብ ገጽካ ኣንቢበ ክርድኦ ክሳብ ዝኽእል ጌርካ ጓሂኻ ርኢኻኒ። ንምሕጋዘይ ትኽእሎ ዘበለ ኩሉ ከም እትገብር እውን ተመባጺዕካለይ። ኣቐዲምና እንግምቶ ነገር ምስ በጻሕና ክጸንሓና ምስ ዝኽእል ኩነታት ዝጋጨወሉ ግዜታት ብዙሕ እሞ፣ እቲ ከም እትገብሮ ተኣማሚንካ ዝኣተኻለይ ቃል ብዘይምኽባርካ ኣብ ምውቃስካ ኣይበጻሕኩን። ደሓር እውን ንሱታትሲ ምስቲ ካብ ገዛን ካብ ንወጽእን ክሳብ ኤውሮጳ ንኣቱ ዘጽሓናዮ ሽግራት ብሰላም ብምእታወይ ብዘዕረክዎ ምስጋና ገይረ ደፊነዮ እየ። ብዝኾነ ብሰንክታ ናይ ሽዑ ምፍልላይናስ ይኹን ወይስ እቲ ናይ ሽዑ ናይ ኣካል ምፍልላይና መጀመርታ ናይቲ ዝሰዓበ ናይ ስምዒትን ኣመለኻኽታን ፍልልያት ነይሩ ኮይኑ፣ ድሕሪኡ ብኣካል ኣይተራኸብናን። ጠቕሊልካን በቲኽካን ክሳብ ትሓድጎ ኸኣ፣ ቅድሚ ገለ ዓመታትሲ ብናይ ጽሑፍ መልእኽቲ ደሃይ ኣቦይ ትሓተኒ ነይርካ። ኣነ እውን እቲ ብመንገዲ መተዓቢትናን ናይ ቀደም ኣዕሩኽትናን ብትሒም ትሒም ዝስማዕ ዝነበረ ሓቂ እንተኾይኑ ሓቲተካ። ኣብ ኤውሮጳ ኣትዩ መንበሪ ወረቐቱ ምስ ሓዘ፣ ከይደንጎየ ናብ ኤምባሲ ኸይዱ ናይ ጣዕሳ መሊኡ ሰሚዐ። እታ ዝሰማዕኳ ቃል ብቓላ ደጊመ ሕቶ ኣቕሪበልካ። እቶም ዝበሉኻ ሓስዮም እዮም ኢልካኒ። ኣጥዒ ከም ዝፈልጠካየ ዝኣምን ነይረ እሞ፣ ነቶም እቲ ሓበሬታ ዘምጽኡለይ እታ ናትካ ቃል ተጠቂመ ሓሲኹም ኢለዮም። ነገራት ቃልዕ ኮይኑ ሓሲኻ ከም ዘሐስኻኒ ምስ ፈለጥኩ ግን ደሃይ ኣቦይ ክትሓተኒ ከይተጸበኹ ባዕለይ ደው ኢለልካ። ክልተ ሕቶታት ነይረናኒ። ህድእ ኢለ፣ እንታይ ዝዓይነቱ ዘጣዕስ ነገር ተኸሲቱልካ ዳ ኢኻ ኣብ እንዳ ጓሓፍ ኬድካ ዘንገርገርካ ዝብል ሕቶይ ከየቐድም ግን ናይ ቴሌፎነይ ጻውዒት ምቕባል ሓንጊድካ። ደጋጊመ ክድውል ዘገደደኒ ተግባርካ ንዓቕለይ ጸንቂቕዎ ነይሩ። ስለዚ ስለምንታይ ሓሲኻ ከም ዘሐሰኻኒ ሓቲተካ። ስለምንታይ ኣፍካ መሊእካ ሓስዮምኒ ኢልካኒ? ስለምንታይ ከ ክትፍለጥ ዘይደለኻ? ስለምንታይ ጌርካዮ ዘይኮነ፣ ስለምንታይ ትኽሕድ ከም ዘለኻ ክሰምዕ ደልየ ዝብሉ ነጥብታት ኣቕሪበልካ። እቲ ኣብ ጉዕዞ ሳህራ ንዕልሎ ዝነበርና፣ እቲ ዘሕለፍናዮ ከቢድ ግዜ ሒዙ ኣብ ዓይኒ ሕልናይ እናመጸ የዳፍኣኒ ነይሩ። እቲ ኩሉ ትብለኒ ዝነበርካ ድዩ ሓሶት፣ ወይስ እዚ ሕጂ ኮይንካዮ ዘለኻዩ ውስልትና ስለ ዝተሓዋወሰኒ ክሓብኣልካ ኣይከኣልኩን። እቲ ብዓድና ዘሎ ሽግር እኮ ይፈልጦ እየ፣ ይርድኣኒ እዩ። ግን ከኣ ዓድኻዮ ዓድኻ ዝብል ቃላትካ በቲ ንስኻ ከተድምጾ ከለኻ ዝነበሮ ህድኣት ኣይኮነን ኣብ እዝኒ ዓሊቡ። ጓህሪ ዘይተኽዓወኒ እኳ ኣይብልን። ኢድካ ኣይትስኣን፣ ኣንዲድካኒ ኢኻ። ዓዲ ዘይብልካ ትረፍ፣ ብነድሪ መሊሰልካ። ዝብሎ ካብ ምስኣን ዝነቐለዩ እምበር፣ ክበጽሓለይን ክሰምረለይን ዝጽበዮ መርገም ኣይኮነን ዝነበረ። ንሱስ ድሮ ኮይኑ እዩ። ኣነ ኾነ ንስኻ ዓዲ ዘይብልና ተሪፍና ኢና። ቀሲንና ግንቡ ንብለላ ንእዲ ከነናዲ ኸኣ ሲኦል ተሳጊርና ኢና መጺና። ሲኦል ናይ ብሓቂ ኣሎ እንተኾይኑ፣ ካብ ምስሊ ጉዕዞ ብሳህራን ማእከላይ ባሕርን ዘፍሊ ይህልዎን እዩ። ሽግርና ኣብ ቅድሚ ዋናታት ናይቲ ዝረገጽናዮ መሬት ድንጋጸ ምእንቲ ክረክብ፣ መሊሱ ኣብ ውሽጥና ሓዊ እናኣጎደልና፣ ዕረ እናጠዓመና፣ እቲ ዝኾንናዮ እሪ ቁጽር ኣቢልና ድሕሪ ምንጋርና ኢና ተቐባልነት ረኺብና። ድሮካ ኣብ ንእዲ እንዳማትና ምሕርናኽ ካብ ንጅምር ዓመታት ሓሊፉ ኣሎ። ንዓይሲ ዓዲ ዘይብልካ ትረፍ ክትብለኒ? ምመለስኩልካ ነይረ፣ ግን ሕማቕ ክዛረብ ኣይደልን እየ ኢልካኒ። ብዛዕባ ነብስኻ ጌጋ ስእሊ ኣለካ ማለት እዩ። ወይ ከምኡ ብምባል ሕማቕ ነገራት እትጽየን ዓይነት ሰብ ምዃንካ ክሓስበካ ትደሊ ነይርካ። ሕማቕ ትገብር ኣለኻ እኮ ንሱ እኹል እዩ። ተወሳኺ ሕማቕ ምዝራብ ኣየድልየካን እዩ። ሓደ ወስላት ኢኻ ግን። ሰነፍ ኢለካ ኣለኹ። ካብቲ ክብሎ ዝኽእል ዝነበርኩ ንገሊኡ ኣብ እዝንኻ ኣብጺሐዮ። ካብ እዝንኻ ከም ዝምለስ እውን ግምት ነይሩኒ። እወ፣ ኣብ ልብኻ ኣይበጽሐን። በዚኣ ተዓጻጺና። ደሃይ ሓድሕድ እኳ ዘይብልና ኮይንና ኸኣ ተሪፍና። ብድሕርዝስ እቲ ኣፍ ከፊትና ምብህሃልና ከምኡውን ምትዕጻውና ሓይሊ ግዲ ሂቡካ፣ ዓመጽትን ረገጽትን ኣብ ዝተኸልዎ ዳስ ዕዱም ጥራይ ዘይኮነስ ኣባ ጓይላ ናብ ምዃን ጸሪኻ ሰሚዐ። ብማዕዶ ብምስማዕ ጥራይ እውን ኣይሓለፈለይን። ንርክብና ዝፈልጡ እናዘለልካን እናገዓርካን ዘርኢ ቪድዮ ሰዲዶሙለይ። እቲ በይነይ ምስ ነብሰይ እናዕሮምሮምኩ ዝበልክዎ እንቋዕ ኣይሰማዕካዮ። እቲ ደስ ደስካን ዳንኬራኻን ምስ ረኣኹ እንታይ ከም ዝተረድኣኒ ዶ ክነግረካ? ጸላኢና እቲ ኣብ ርሑቕ ዘሎ ጥራይ ዘይምዃኑ፣ ጉዳይና እውን ምስኡ ጥራይ ዘይምዃኑ፣ እቲ ካብ ዝኾነ ግዜ ንላዕሊ ደሚቑ ዝተረኣየኒ ነገራት እዚ እዩ። እምበኣር ለንቅነ ከምዚ ንስኻ እውን ትከታተሎ ከም ትህሉ ኣጥሊለ ዝፈልጥ ዳንኬራታትኩም ዝብትን ሓይሊ መንእሰያት ተፈጢሩ ቀኒሎ። ኣነ እቲ መተዓቢትኻን መጓዓዝትኻ ናብ ስደትን ከኣ ሓደ ካብቶም ነዚ ሓድሽ ተርእዮ ክውን ዝገበሩ መንእሰያት ምዃነይ ድሮ ፈሊጥካ ኣለኻ። ደቂ ዓድና ልክዕ ከምቲ ንስኻ መንደላይ ብእትብል ደርፊ እናተሰራሰርካ ዘርኢ ቪድዮ ዝሰደዱለይ፣ ሃገረይ ንመኖም ተፍቅር እናደገምኩ ክዘልል ዘርኢ ቪድዮ ከም ዝሰደዱልካ ሰሚዐ እየ። ጽቡቕ ከም ዘይስምዓካ እግመት። እወ፣ ኣነ እውን ከምኡ ኮይነ ነይረ። ብእኡ እንተዝሓልፈልና ግን እዛ መልእኽቲ ኣብ ምጽሓፍ ኣይምበጻሕኩን። ኪንኡ ዝኸይድ ሕቶ ኣሎኒ። ናይ ልብኻ ዲኻ ነቲ ዞም ኣብ ኤውሮጳ ውራያትና ዝበተኑ መንእሰያት ኤርትራውያን ኣይኮኑን ዝብል መሰልትኻን ኣብ ከባቢኻ ዘለውን ሰባት ዘርግሕዎ ጽሑፍ ተሰማሚዕካሉስ ብስምካ ደጊምካ ዘርጊሕካዮ? ካብ ባህሊኡስ ደጋሚኡ ብምባል ጥራይ ክሓልፎ ኣይክእልን እየ። ብኸምኡ ዝሓልፎምስ እቶም ቀንዲ ባህልቲ እዮም። ምኽንያቱ ተግባራቶም ቀሊዑን ዘርዚሩን ንዝነግሮም፣ ስእሊ ውድቀት ውልቀ መላኽትን ኣዳኸርትን ንዘርእዮም፣ ብሓፈሻ ንእከይነቶምን ኣብ ወጻዕ ሓፋሽ ኢድ ምሕዋሶምን ኣብ ቃልዕ ንዝብድሆም ሰብ ዝኸውን ዝሓሸ መልሲ የብሎምን። ዝገረመንስ ናትካዩ። እቲ ጓይላን ዳንኪራን እሞ ንግዚኡ ይጽንሓልና። እቶም ኤርትራውያን ኣይኮኑን ዝበሃሉ ዘለዉ በዓል ኣነ ኢና እሞ፣ እቲ ኣነን ንስኻን ተወሊድና ዝዓበናላ ዓዲ ድያ ካብ ኤርትራ ወጺኣ ዘላ፣ ወይስ እቶም ምሳይ ሓቢሮም ኣብቲ ቪድዮ ዝረኣኻዮም መንእሰያት እዮም ዘይደቂ እታ ዓዲ? እንተ ደለኻ እውን ናብቲ ናባኻ ዝቐረበ ኩነታት ገዛና ክወስደካ። ንምዃኑ እቲ ኣብ ቤት ማሕቡስ ዘሎ ኣቦይን ኣብ ውትህድርና ዝኽርትት ዘሎ ሓወይንከ? ከማይ ደቂ ጎረቤት ሃገር ድዮም ወይስ ኣነ በይነየ ኣብታ ኤርትራውያን ኣይኮኑን እትብል ዘንቢልኩም ዘለኹ? እስከ ከምዚ ንምባል ፈትን። ብዛዕባ እቲ ዝገበርዎ ደኣ ንዛረብ እምበር፣ ኤርትራውያን ምዃኖምሲ ርግጸኛ እየ። ገሊኦም መተዓብይተይ፣ ገሊኦም ከኣ ኣዕሩኽተይ ነበር እዮም ብምባል፣ ንነብስኻ እቲ ትፈልጦ ሓቂ ኣስምዓያ። ኣቡኡ ተኣሲሩ ኣሎ። ሓዉ ኣብ ውትህድርና ይኽርትት ኣሎ። ብሰንኪ እቲ ኩሉ ኣብ መንገዲ ስደት ዝወረዶ እልቢ ደራዕ፣ ኣንጻር በደልቱ ክለዓል፣ ዳስ ዓመጽቱ ክብትን፣ ልዕሊ ኩሉ ምኽንያታት ኣለዎ ኢልካ ድማ ሕሰብ። ድሕሪ እዚ ሓደ ነገር ኣብ ልብኻ ኣንብሮ። ኣቦይ ተኣሲሩሉ ዘሎ መቑሕ ብገንዘብ እቶም ኣብዚ ዘለኹም ኣዳኸርቲ እዩ ዝዕደግ ዘሎ። ሓወይ ዝጥበሰሉ ዘሎ ኲናት በቶም ኣብዚ ዘለኹም ደገፍቲ ምልኪ እዩ ዝሳወር ዘሎ። ዕድመ ናይቲ ጠንቂ ኩሉ ወጻኢ ኤርትራ ዝኾነ ስርዓት እውን ብሰንክኹም እዩ ዝምጠጥ ዘሎ። እምበኣር ኣብ እንግዳ ዓደይ ንዝወርድ ዘሎ ሕሰም ኣበርክቶኻ ነዚ እዩ ዝመስል። ስለዚ ኸኣ ጉዳየይ ምሳኻ እዩ። እቲ ስርዓት ካብ እንግድዓ ኤርትራ ንኸይወርድ ክሳብ ዝሰራሕካ፣ ንስኻ ካብ ዘለኻዮ ሃገር ተሰጒግካ ምስቲ ስርዓት ክትነብር እትግደደሉ መንገዲ ምንዳይ ኣካል ቃልሰይ ክኸውን እዩ። ዓመጽ ደው ንኽብል ምቅላስ ምርጫኻ ዘይክኸውን ይኽእል እዩ። ዓማጺ ናይ ምድጋፍ መሰል ግን ፍጹም የብልካን።